ቪዛ ሲ ንኤርትራዊ ኣይድልን እዩ። ንመገሺ ሰነድ ንግዚኡ ክሳብ ኤርትራ ዝበጽሕ ኢና ንዎ። እምበር እዚ ቪዛ ንወጻእተኛታት እዩ ተሰሪሑ። እዚ ሓደ እዩ። ክፍሊ ኢሚግሬሽን ኣብዚ ሕጂ ሓበሬታ ዝሃቡና እንታይ ኣሎ? ንኣብነት 30 መዓልቲ ትብል ኣብዚ ያሬድ። 30 መዓልቲ። 30 መዓልቲ እያ እታ ቪዛ። እታ ቪዛ። ሕጂ 30 መዓልቲ ብዙሓት ሰባት ሕጂ ይምለሱ። ኣነ እኮ 30 መዓልቲ ይኹንኩን ክገብር 3 ወርሒ ይብሉ። እዚ ንወጻእተኛ እዩ። 30 መዓልቲ ስታንዳርድ እዩ፣ ባዕሉ እዩ ዝጸሓፍ በቲ ኮምፒውተር። ምኽንያቱ እዚ ንእንግሊዛውያን፣ ንኡጋንዳውያን፣ ንኬንያውያን ዝተሰርሐ እዩ፣ ንዓኻ ዝተሰርሐ ኣይኮነን። ክትሓልፍ እዩ ዝወሃበካ ዘሎ። ኤርትራ ምስ በጻሕካ ግን ኤርትራዊ ዜጋ እንድሕር ኮይንካ ክሳብ 3 ዓመት ክትቕመጥ ትኽእል ኢኻ። በዚ ቪዛ? በዚ ቪዛ ኣይኮነን፣ በቲ ኤርትራዊ መንነትካ ከም ሓደ ኤርትራዊ ዜጋ 3 ዓመት ክትሕልፍ የብልካ። ልክዕ ክሳብ 3 ዓመት ከም ገያሻይ ኮንካ ክትቕመጥ ትኽእል ኢኻ። ቀደም 6 ወርሒ ነይራ፣ ድሓር ዓመት ገይሮማ። ሕጂ ግን ክፍሊ ኢሚግሬሽን ምስ ብዙሓት ኣዴታት ሕጂ ደቀን ከምህራ ከዳ ኣለዋ። ሕጂ ደቀን ከምህራ ከዳ እንድሕር ኣለዋ፣ ኣብ 6 ወርሒ ውጻእ ተኢልካየን፣ ንሶም ን4 ዓመት፣ ን5 ዓመት እዮም ደቆም ክመሃሩ መጺኦም። ገሊኦም ናይ ቤት ፍርድታት ነዊሕ ጉዳይ ዘለዎም ኣለዉ። ገሊኦም ናይ ገዛውቲ ጉዳይ ኣለዎ። ዝተፈላለየ ማሕበራዊ ጸገም፣ ገሊኦም ንስድሮም ክሕግዙ ብጥዕና ዝኸዱ ሰባት ኣለዉ። ነዚ ኩሉ ብምዝማድ ሓደ ኤርትራዊ ዜጋ ብቪዛ ይኺድ፣ ብመንነት ይኺድ፣ ክሳብ ኤርትራዊ ዝኾነ፣ ክሳብ ኤርትራዊ መንነት ዘለዎ ኣብ ውሽጢ ኤርትራ ከም ገያሻይ ኮይኑ ክሳብ 3 ዓመት ክቕመጥ ይኽእል ማለት እዩ። ሓድሽ ናይ ኢሚግሬሽንስ? እወ፣ ዓሚ ድየ ገለ ተሓላሊፈ እያ ነይረ። ያ፣ ኣብዚኣ ግን ሓደ ነገር ኣላ ክበርህ ዘለዎ። ብዛዕባ እዚኣ ቪዛ ገሊጸልካ ኣለኹ። ያ፣ ኣብዚ ክበርህ ዘለዎ ምስ ኣተወ ከ እንታይ ክገብር ዘለዎ? ምስ ኣተወ ብዙሓት ወለዲ ሎሚ ዝሓበሩኒ እዮም ክፍሊ ኢሚግሬሽን። ነዚኣ ከየውጽዋ ኤግዚት ከይገበሩ ኣየርፖርት ይኸዱ። እንታይ እዚኣ? እዚኣ ክሊራንስ ትበሃል፣ ናይ 7 ዓመት እያ። ቀደም ነፍሲ ወከፍ ክትገይሽ እንከለኻ ኣብ ክፍሊ ኢሚግሬሽን ትኸይድ፣ ኤግዚት ትገብር። ክትኸይድ እንከለኻ ኤግዚት ትገብር። ሕጂ ሓንሳእ ምስ ከድካ ን7 ዓመት ኣይትኸይድን ኢኻ። እዚኣ ግን ክተውፅእ ኣለካ። ሕጂ እቲ ዝረአ ዘሎ ጉድለት ኣብ ህፃውንቲ፣ ህፃውንቲ ዘድልዮም ኣይመስሎምን። ህፃውንቲ ሒዞም ይመፁ። ህፃውንቲ ሒዞም መፁ፣ ኣቦን ኣደን ገይሮም እዮም። እቶም ህፃውንቲ ሳይድልዮም ኢሎም ናይ ኤርፖርት ኣስመራ ሒዞም ምዃኑ ይምለሱ፣ ትኬቶም ይሓርር ወይ ከዓ ይውስኹሉ ማለት እዩ። ስለዚ ህፃን ኹን ገለ ኹን እዚኣ ክትህልዎ ኣለዋ፣ መውፅያ እዚኣ መእተዊ ይኮነትን። ገለ ኤርትራውያን ሕጂ ከም መእተዊ ይጥቀሙላ ኣለዉ። በዚ ዝኸዱ ኣለዉ፣ ኤርፖርት ናይ ኣስመራ ሕቡሩና እዮም፣ ሓብረዎም። እዚ መእተዊ ይኮነን፣ መውፅኢ ጥራይ። ስለዚ ዝኾነ ኤርትራዊ ዜጋ መንነት እንድሕር ኣለዎ፣ በዚ ኣጋጣሚ እዚኣ እንድያ ሓዳሽ መንነት ተቐይራ እንድያ፣ እዚኣ ሓዳሽ መንነት፣ እዚኣ እታ ናይ ቀደም መንነት እያ። ያ ስእሊ ከይረአ ቅልጥፍ ክትብሎ ዘለኹ። ሕጂ ክንስእለና እዋ፣ ሕጂ እዚአን ክልቲአን እንድሕር ኣለካ፣ ፓስፖርት ናይ ዩኬ እንተለካስ ቪዛ ኣየድልየካን እዩ። ኣየድልየካን እዩ። እቲ ቪዛ ዘድልየካ ምኽንያት መንነትካ ስለ ዝጠፍእ ወይ ገለ ናይ ሓበሬታ ጸገም እንተሎ ወይ መንነትካ ተዝኣርግ ወይ ስእልኻ ምስ ዝበላሸው ኢና ቪዛ ንህበካ ምእንቲ ከሕልፉኻ። እቲ ቪዛ ንወጻእተኛ እዩ ዝምልከት። እዚኣ ሓንቲ ናይ መገሻ ሰነድ እያ። እታ ኣገዳሲት ከሕልፋ ትደሊ ግን እዚኣ እያ። እንታይ እዚኣ? እዚኣ መለለይ ካርድ ናይ ህፃናት እያ፣ ክሳብ 17 ዓመት። መንነት ኣይኮነትን፣ ምኽንያቱ ህፃን መንነት ኣይወፆን እዩ። መንነት ልዕሊ 17፣ ካብ 18 ዓመት ንላዕሊ እዩ ሓደ ኤርትራዊ ዜጋ መንነት ዝሕዝ። እዚኣ ግን መለለይ ካርድ እንታይ እያ? ደቁ ወለዱ ኤርትራዊ መንነት ስለ ዘለዎም ብዘይ ቪዛ ክኸዱ ኣለዉ። እዚ ከዓ ወዶም እዩ። ወዶም ስለ ዝኾነ፣ ሃገሩ ስለ ዝኾነት ኤርትራ ብዘይ ቪዛ ኣቱ ኣሎ። መለለይ ካርድ ደቁ ነዚኦም ወለዲ ዝኸዱ ዘለዉ ሲ ወዶም እዩ ወይ ጓሎም እዩ ተምስክር እያ እዚኣ። ስለዚ እዚኣ መዓስ እያ ትወድቕ? ምስታ ፓስፖርት። ስለዚ ዝኾነት ኣደ፣ ዝኾነ ኣቦ ቅድሚ መገሻ እዚኣ ካርድ ንህፃን ከውፅእ ኣለዎ። እዚኣ እንተዘይብሉ ካብዛ ኤርፖርት ናይ መዕርፎ ነፈርቲ ናይ ዓዲ እንግሊዝ ክመልስዎ እዮም። ምኽንያቱ ሓቢርናዮም ኢና፣ እዚኣ ዘይብሉ ቆልዓ ከይትሕልፍዎ ኢልናዮም ኢና። ቪዛ ይገብረሉ ኢና ቆልዓ። እንታይ ክገብር ኣለዎ ሓደ ወላዲ ነዚኣ ከውፅእ? ለማቱ ክመፅእ እንታይ ዘድልዮ? እዚኣ ኣገዳሲት እያ። ነዚኣ እንታይ ክገብር ኣለዎ? ንኣብነት እዚ ወደይ ኢልና ስእልና ኣይንወፅን ኢና። ሓደ እታ ፓስፖርት ከምፅእ፣ እቲ ቆልዓ ክመፅእ ግደን ኣይኮነን፣ ክመፅእ የብሉን። ትሕቲ ዕድመ ስለ ዝኾነ ወዱ ምዃኑ ምስክር ዕለተ ልደት ወዱ ምዃኑ ወይ እታ ኣደ ተምፅኦ ተላ ወዳ ምዃና ምስክር ዕለተ ልደት ማለት እዩ። ያ ካልኣይ እታ ፓስፖርት እዩ። ሳልሳይ እታ 20 ፓውንድ እዚአን ሒዙ ወፂኡ በዚኣ መሰረት እዚኣ ትወሃቦ እቲ ቆልዓ ን5 ዓመት ኣገልግሎት ይገብረላ ዓዱ በዚኣ መላለስ ማለት እዩ። ንዓይ ንምንታይ ከም እተን ኣዴታት ቀልጢፍክን ዘይትውፅኣ ዝብል ዘለኹ እዚኣ ዋላ ክገሻ ከይሓሰባስ ከውፅኣ ከላ እየን ኣብ ዝገሻሉ እዋን ብርፍ ኢለን ክኸዳ ከላ እየን ማለት እዩ። እዚኣ ናይ መገሺ ሰነድ እያ። እታ ካልእ ናይ መገሺ ሰነድ ፓስፖርት ኤርትራ እዩ። ፓስፖርት ኤርትራ ዝነብሩ ብዛ ዓዲ ብመርዓ ብምጥርናፍ ስድራ ቤት ዝመፁ ካልእ ጉዳይ እንተዘይብሎም ቀጥታ ንኤርትራ ክገሹ ይኽእሉ እዮም። ቪዛ ይድልዮም እዩ። ፓስፖርት ኤርትራ ቪዛ ይድልዮም እዩ። ባዕሉ ቪዛ እዩ። እታ መቐመጢ ወረቐት ናይዛ ዓድን እዛ ፓስፖርትን ገይሮም ትኬቶም ቆሪፆም ክኸዱ ይኽእሉ እዮም። ስለዚ ሓደ ናይ መገሻ ሰነድ እዩ። በዚ ኣጋጣሚ ሕብሪ ናይ ፓስፖርቲ ተቐይሩ ኣሎ። ክልቲኡ ሓደ እዩ ዝሰርሕ። እዚኣ እንዳጠፍአት ክትኸይድ እያ። እዚኣ እታ ሓዳሽ ፓስፖርት። ስለዚ እዚ ናይ መገሺ ሰነድ እዩ። ካልእ ናይ መገሺ ሰነድ ከባቢና ብኸመይ ኢና ብፅሬት ክንሕዞ? ዘይተደልዩ ነገራት ኣብቲ ከባቢ ናይ ዲጋ፣ ኣብቲ ናይ ከትሪ፣ ኣብቲ ንገብሮ ናእሽቱ ጀራድን ንበሎም፣ ዋላ ናእሽቱ ኣትክልቲ ንገብረሎም፣ ናእሽቱ ሩባታት፣ ዋላ ኣብ ኣፍ ደጌና ንገብሮ ዘየድልዩ ነገራት ወይ ዘየድልዩ ጓሓፋት ኣብኡ ከይንትክል። ካልኣይ፣ ንዝኾነ ፅረ ባልዕ ዝመፅእ ዘመናዊ ፅረ ባልዕ ከዓ ከይንጥቀም። ንባዕሉ እቲ ዘመናዊ ፅረ ባልዕ ኣብ ጥዕና እንስሳ፣ ኣብ ጥዕና ናይቲ መሬት ንባዕሉ፣ ኣብ ጥዕና ደቂ ሰባት ዘምፅኦም ጉድኣት ብሰብ ሞያ ጥዕና፣ ብሰብ ሞያ ሕርሻ ኣብ ህዝቢ ከዓ ዓቢ ጎስጓስ ክኻየድ። እዚ ባዕልና ንገብሮ ድኹዒ ሓደ ነቲ ጥዕናና ምውሓስ እዩ፣ ካልኣይ ከዓ ነቲ መሬትና፣ ነቲ እንገብሮ ንእትዎ እቶት ኣዝዩ ሓጋዚ እዩ ተባሂሉ ሽዑ በቶም ኣዝዮም ዓቕሚ ዘለዎም ክኢላታት ንህዝቢ ሓያል ጎስጓስ ብዘይ ዕረፍቲ ተኻይዱ። ኣብዚ ሽዑ ህዝቢ ንቕሓቱ በሪኹ ነቲ ዘመናዊ ፅረ ባልዕ ሓዲጉ ነቲ ባዕሉ ዝደኩዖ ፅረ ባልዓት ብዝተፈላለየ መንገዲ ሚን ንበሎ፣ እዚ በርበረ ንበሎ፣ ባዕሎም ፅረ ባልዓት ክሰርሑ፣ ድኹዒ ክሰርሑ ብምኽኣሎም እቲ ህዝቢ እውን ኣብዚ ዓብዪ ተራ ከም ዝፃወት ተገይሩ። ሰበት ናይ እሊ ፀረ ባልዕ ሊ ልትሃጌ ዲ ወይ መቅቡል ሊ ልዳፍዕ ሊ ቀድር ዲ ዲል ምምሕዳርና ልባ ወይ ማ ዲብ ሐማደ ልባ እግለ ሊ ድግሊ ዳፍዕ ሊ ቀድር ዲ ሀላ ይብልና ንብል ዓል። ኣብ ሓደ ውሱን ቦታ ኢና ፈቲና ኣብ ዓዲ በርበረ። እዚ ሕጂ እቲ ፀረ ባልዕ ከም ዝእለ ጌርካ ከመይ ጌርካ ብሪሶርስ ናይቲ ከባቢ ተጠቒምካ ፀረ ባልዕ ተዳሉ፣ ሚን ወሲኽካ ድዩ ካልእ ወሲኽካ ድዩ ምግባሩ። እዚ እውን ንሓዋሩ ከም ሓደ ፓይሎት ቀሪቡ ዘሎ እምበር ዘዋፅእ እንተኮይኑ ከምኡ ሰሪሕካ ኩሉ እቲ ፀረ ባልዕ ከም ዝተርፍ ምግባር እዩ። ስለዚ ከዓ ካብ ፖሊሲ ንክልክል ኣለና ማለት እዩ። ፀረ ባልዕ ማለት ሕጂ ካብቲ ረብሕኡ ጉድኣቱ ዝበዝሕ ስለ ዝኾነ፣ እቲ ሕብረተሰብ ከዓ እቶም ሚኒስትሪ ሕርሻ ይኹኑ ካልኦት ኣካላት መንግስቲ እውን ንህዝቢ ስልጠና ስለ ዝሃቡ፣ ጎስጓስ ስለ ዝተገብረ ማለት እዩ፣ ህዝቢ ተረዲእዎ ፀረ ባልዕ ኣዝዩ ሓደገኛን ንኸባቢኻ ብከላ ከምፅእ ዝኽእል። እቲ ብከላ እንድሕር ኢልና ከዓ እንታይ የምፅእ ኣሎ? ሕማም ካንሰር ኣሎ፣ ምንፃል ጥንሲ ኣሎ። ናይቶም ንብሎም ዘለና ንዓና ክሕግዙና ዝኽእሉ ከም በዓል ንህቢ ዘለውና ፀጋታት ከጥፍእ ስለ ዝኽእል፣ ከምኡ እውን ብዓብዩ ኣብቲ ሕብረተሰብ ሕማም ክፈጥር ስለ ዝኽእል ወጊድ ኢልና ኣለና። እቲ ዝከኣለካ፣ እቲ ዝከኣለና፣ ፀረ ባልዕ እዚ ቀታሊ ምዃኑ ፈሊጥና ኣለና። ንሰብ ይኹን ንሓደ ቀታሊ ምዃኑ ፈሊጥና ኣለና። ካብዚ ክንድሕን ንሕና ብዝከኣለና መጠን በቲ ዝተምሃርናዮ መጠን ከነጉድል ኢና ንፍትን። ኩሉ ህዝቢ ነዚ ሓዚ ሰናይ ተግባር ወይ ሰናይ ርድኢት ብማዕረ ተረዲእዎ ክውግዶ ከም ዘለዎ። ምኽንያቱ ክነብር እንድሕር ኮይኑ ሰብ ብጥዕና ክህልዎ ኣሎ ማለት እዩ። ክትሓርስ እንድሕር ኮይንካ፣ ክትመሃር እንድሕር ኮይንካ፣ ክትከላኸል እንድሕር ኮይንካ፣ ኣብ ዝኾነ ይኹን ጥዕና ክህልወካ ኣለዎ። ጥዕና እንድሕር ሃልይካ ከዓ እዚ ፀረ ባልዕ ዝበሃል ኣብ ከባቢና ክረግፅ የብሉን። እዚ ስራሕ እዚ ናይ መን ፃዕሪ እዩ? ብናይ መን ሓይሊ እዩ ከመፅእ እንድሕር ኢልና፣ በተን ኣብቲ ከባቢ ዝሰርሓ ዘለዋ ደቂ ኣንስትዮ። እቶም መሻርክቲ ንበሃል፣ እቶም መወልቲ ንበሃል፣ ነቲ መደብ ጥራሕ ኣምፂእና፣ እዚ ከመይ እዩ? እዚ ከምዚ እንተተሰርሐ ሓይሽ፣ ንከምዝን ከምዝን ከዓ ዕላማ እዚ ጠቅም፣ እዚ ጎዳኢ እዩ፣ እዚ ጠቃሚ እዩ ኢልካ ጥራሕ ሓበሬታ፣ ጎስጓስ፣ ኣፍልጦ ከም ዝዓቢ ጥራሕ ኢና ጌርና። እዚ ግን ብዓቢኡ ክሪኦ ከለኹ ኣነ እተን ኣብቲ ከባቢታት ዘለዋ ደቂ ኣንስትዮ ናይ ብሓቂ ተረናተን ኣዝዩ ሓያልን ኣድማዕን። ኩሉ ሓረስታይ ዝገብሮ ንጥፈታት ምስ ፀረ ባልዕን ምስ መርዛማት ጓሓፋትን ተኣሳሲሩ ከዓኒ ብቐጥታ ምስ ክኢላታት ክዝቲ ከም ዘለዎ ስለ ዝተገብረ ከዓኒ እዚ ከዓ ሓደ ውፅኢት እዩ ማለት እዩ። ወላ እቲ ሕብረተሰብ እውን ምስቶም ሕርሻ ተረዳዲኡ ማለት እዩ፣ ምስቶም ክኢላታት ኤክስቴንሽን ወርከርስ፣ እቲ ናይ ፀረ ባህርያዊ ዝኾነ እዚ ገለ መለ ገለ ጌርካ ተብሎ ብዓብዩ ኣብኡ ብብዝሒ እውን ከብል ክኢሉ ማለት እዩ። ስለዚ ንሕና እዚ ውፅኢት ኣሎ። ልዕሊ ኩሉ ከዓኒ ብምልኦም ክኢላታት ከዓ ድሕሪኡ እንታይ ማለት እዩ፣ እቲ ናይ ጎስጓስ መደብ እውን ከዓ ቀፂሎም እዮም ማለት እዩ። ሰፋሕቲ ሴሚናራት፣ ኣኼባታት፣ ፀለውቲ ዝኾኑ ምናልባት ኣብ ሚድያ እውን ሓሊፉ ነይሩ ማለት እዩ። እታ መወዳእታ ሕጂ ንሕና ነታ ፕሮጀክት ዕውቲ ንክትከውን ኢልና ንሓስባ ዝነበርና ከምዚኣ ጌርና ናብ ኮሚኒቲ ከነረክባ። ኮሚኒቲ ከዓ ምስ መን ዝሰርሕ? ምስቶም ክኢላታት ናይ ሕርሻ ዘለዉ። ነዚ ኩሉ ብግቡእ ክኸይድ ተኾይኑ ከዓ እቲ ምምሕዳር ፅላል ናይ ኩሉ ስለ ዝኾነ ማለት እዩ። ነዚ ከዓ ከመይ ገይሩ የወሃህደን ዝብል ብከምዚ ከነረክቦ ስለ ዝኸኣልና ዕውት ኢና ንሕና ንብል ማለት እዩ። ሐማድኤ ዲ እግል ኩላ እግለ ዓኢለት ዲ እግል ትጠረፋ ትክእል። ሐማድኤ እግለ ዓኢለት ናታ እግለ ጀኒታ ትምህር ብቀድር ሐቆ ለሐሴናቱ አምረት ወትምህረት ምን ገብእ ሐማድኤ ዲ ሰልፍ እግለ ዐዳ እግል ትግባእ ቀድር ወእግል አርወሐታ ወፍላይ ህዬ እግለ ዓኢለት ናታ ለጀኒት ለትወልዶ እግሉ ሐሲያ ብተምህር ቀድር ወምስሉማ ህዬ እግለ ርሓ ህዬ ርሓ እንደ ቀድረት ህዬኒ ዕያላ ወኖሳ ብትመውን ሰበት ቀድር ሐማድኤ ዲ ኩሉ ትዳፍዕ ዲ እግል ትትምህር ብዲባ። 70 ካብ ሚእቲ ናይ ጓሓፍና ዝምሽምሽን ንድኹዒ ዝውዕልን ስለ ዝኾነ፣ ነቲ ናይ ኬሚካላዊ ድኹዒ ክትክእ ይግበር። እዚ እንድሕር ኮይኑ ከኣ እቲ ድኹዒ ንብዙሕ ፍርያት ማለት ንኣልማዕቲ ተዋሂቡ፣ ብዙሕ ፍርያት ክንረኽበሉ ንኽእል ማለት እዩ። Practices. ጓሓፍ ከመይ ጌርካ ይምሕደር፣ ከመይ ጌርካ ይፍለ፣ ከመይ ጌርካ ናብቲ ግቡእ ቦትኡ ተብጽሖ ንዝብል፣ እዚ ካብ ነዊሕ ኣትሒዙ ኣብ ምምሕዳር ኣባሻውል ክስራሓሉ ዝጸንሐ ኮይኑ፣ ነዚ ናብ ካልእ ቦታታት ንምቕጻል ከኣኒ ብሰፊሑ ክተሓዝ እንተኾይኑ፣ ነዚኣ ከም ኣብነት ክትውሰድ ስለ ዘለዋ፣ ነዛ ከም ኣብነት ክትውሰድ ተኾይና ግን ካብ መጀመርታ ስጋዕ መወዳእታ ክበጽሕ ስለ ዘለዎ፣ እቲ መጀመርታ ብጎስጓስ ተጀሚሩ፣ ጎስጓስ ጥራይ ከይኮነ ከኣኒ ግብራዊ ዝኾነ ስራሕ ምስቲ ኮሚኒቲ ወይ ምስቲ ሕብረተሰብ ናይ ኣባሻውል ተጀሚሩ፣ ናቱ መርኣያ ከኣኒ ከም ንእሽተይ ጀርዲን ሰብ ኣብ ገዝኡ እቲ ዘውፅኦ ዘሎ ጓሓፍ ከመይ ገይሩ ኸ ኣብ ገዝኡ ይጥቀመሉ? ካብ ክሽነ ወፂኡ ጀርዲን ክጥቀመላ እሞ፣ እታ ጀርዲን እውን ከመይ ኢላ ናብታ መዓላ ምግቢ ውሑስ ዝኾነ ምግቢ ይምገብ። እዚ ስጋዕ ዝኾነ ናይ ሚኒስትሪ ሕርሻ ዕላማ ማለት እዩ። Community. መጓሓፊ ተቐሪቡ፣ እቲ መጓሓፊ ኣርባዕተ ነናተን ዝተፈልያ ኮይነን፣ በቲ ናትና ወገን ክሪኦ ከለኹ፣ ብናይ ሚኒስትሪ ሕርሻ ወገን ከዓ እቲ ንዓና ዘገድሰና ነተን መጓሓፊ ተፈልያትና ዘላ ከመይ ገይራ ትለዓል፣ ንዕኡ ዝበቅዕ ሰብ ወይ ከዓ ዋርድያ ተቖፂሩሉ፣ ተፈላልዩ ተቐሪቡ፣ ንዕኡ ዝወስዶ ሰብ ከዓኒ ተቖፂሩሉ ኣሎ። ንሱ እውን መፂኡ ከልዕሎ ኣብ ግቡእ መዓሉ ክውዕል ተኾይኑ ማለት እዩ። እዚ ከም መበገሲ ኮይኑ ኣብ ቀፃሊ ክቕፅል እንተኾይኑ መጀመርታ ነቲ ህዝቢ እንዳጎስጎስካ፣ ጎስጓስ እንዳዕበኻ ብምቕፃል ከዓኒ እቲ ናይ ጓሓፍ ሰብ ስጋዕ ዝለምዶ፣ ሰብ ስጋዕ ዝለምዶ መበገሲ ትገብረሉ፣ ብምልማድ ግን ክቕፅሎ ይኽእል እዩ ባዕሉ። ስለዚ እቲ ቀዳማይ ተራ ክግበር ዘለዎ በዚ ፕሮጀክት እቲ ፅቡቅ ክትብሎ ትኽእል እሱ እዩ። ኣብ ኣመሓደርቲ ከባቢ፣ ኣብ ኮሚቴታት፣ ኣብ ህዝቢ እንዳወረድና ጎስጓሳት ከነካይድ ጀሚርና። ስቲል ናብ ክሳዕ ሕጂ እውን ጎስጓሳት ክሳዕ እዛ ትማሊ መዓልቲ ማለት እዩ። ኣብ ዝኾነ ኣኼባ ተጠቃምነት ጓሓፍ እንታይ ክኸውን ኣለዎ፣ ሰብ እንታይ ክጥቀም ኣለዎ፣ ጥቕሚ ኮምፖስት ንርእሱ ሰብ ኣብ ታኒካ ትኹን ዋላ ኣብዛ መሸማዕ ናይ 10 እውን ክገብራ ከም ዝኽእል ጽዑቕ ጎስጓሳት ኢና ንገብር። ምስ ሰብ ርድኢቱ ስፊሑ እዚ ጓሓፋት እዚ ኣብዚ ተገይሩ ዘሎ በጋኑታት ርኢናዮ ዘለና ጓሓፉ ፈላልዩ እንድሕር ኣቐሚጡ፣ ኣብ ገዝኡ ኸዓ ቅድም ኣብ ገዝኡ እንድሕር ወጊኑ ካብ ዓቕሙ ንላዕሊ ዝኾነ ጓሓፋት ከዓ ኣብቲ መወገኒ እንድሕር ወጊኑ ካብኡ ሓሊፉ እውን ካልእ ህዝቢ ክጥቀመሉ ዝኽእል ኣገባባት ይገብር። በቲ ሓደ ወገን ከዓ ፅሬት ከባቢ። ጓሓፍ ናብ ድኹዒ ከም ዝቕየር እንተ ደኣ ብኣገባብ ሒዝካዮ ዘይከውን ነገር ከም ዘየለ ኣስተምህሮ ተዋሂቡና። ካባና ካብ ምምሕዳር ማእከል ሰዓት 20 ሰብ ኣዋፂና ኣስተምህሮ ተዋሂብወን ንህዝቢ ከነቓቕሓ የነቓቕሓ እውን ኣለዋ። ከምዚ ዝረኣኹምዎ ብተግባር ኣብዚ ሕጂ በፂሕናዮ ዘለና በፂሕና ኣለና። ኣብ ቀፃሊ ከዓ ብብዙሕ ፃዕሪ ኣብቲ ዝድለ ክንበፅሕ ተስፋ ንገብር። እዚ መደብ እዚ ክብገስ ከሎ ካብ መጀመርያ ኣብቲ ኣኼባ ኣብ ሚኒስትር ተገብረ ኣብኡ ተሳቲፈ። እዚ መደብ እዚ ንኣባሻውል ምሃቡ ከዓ ብጣዕሚ ዕድለኛታት ኢና ዘለና። በቲ ብድሕሪኡ ዝተገብረ ካብ ነፍሲ ወከፍ ምምሕዳር ከባቢ ካባና 10 ሰብ ሰልጢኖም፣ እቶም ሰልጠንቲ ከዓኒ ኣብ ተግባር ንኸሪቦም ኣብ ጨርሒ ቦታ ተዋሂቡና ኣብቲ ጨርሒ እተን 18 ሰባት ጽቡቕ ውፅኢት ገይረን ከካብ ገዝአን ዝተጠቕማሉ ስቤዛ ኣብኡ እንተየንዎ ኣብኡ ፈቲናዮ። ፈተነ ጽቡቕ ነይሩ። ካልኣይ ኣብ ምምሕዳር ከባቢ ጨርሒ ሓደ ቦታ ካንሸሎ ረኺብና ኣብኡ እንዳኮስኮስና እንዳበልና ድኹዒ እቲ ኮምፖስት ኣብኡ ገይርናዮ ሓምሊ ሰላጣ ገይርናሉ ጽቡቕ ውፅኢት ገይሩ ኣብ ፍረ በፂሑ። እዚ ዘካየድናዮ ናይ ኮምፖስት ብዛዕባ ናይ ጓሓፋት ከዓ ብዙሕ ውድድራት እዩ ኣጋጢሙና። ብዙሕ ቃልስና ተኻይዱሉ እዩ። እቲ ህዝቢ ቁሩብ ኣፍልጦ ዝጸንሖ፣ እቲ ኣፍልጦ ንሕና ሕጂ ብዙሕ ውድድራት ኣጋጢሙና። ሕጂ እውን ኣብ ምምሃር ኢና ዘለና። ነቲ ህዝብስ ኣስተምህሮ ኢና ንህቦ ዘለና። ጽቡቕ ውፅኢታት ከዓ ንርኢ ኣለና። 70 ሰባት ዝኾኑ ካብቲ ኣካል ናይቲ ሕብረተሰብ ከድምዑ ዝኽእሉ እዮም ተባሂሉ ጎስጓስ ተኻይዱ። ጎስጓስ ብፍላይ ደቂ ኣንስትዮ ብጣዕሚ መዓት ንጥፈታት እዩ ዘለዎ። ደቂ ኣንስትዮ ናይ ብሓቂ ግዱሳት እዮም። ዋላ ኣብ ከምዚ ፕሮጀክት ጥራይ ዘይኮነ ኣብ ዝኾነ ኣብ ኣኼባ ኣብ ዝኾነ መደብ ናይ መንግስቲ ዝመፅእ ተሳተፍቲ ዳርጋ 80 ካብ ሚእቲ ይሳተፉ እዮም። ይሳተፍ ንዕኡ ተራና ከም ዝኽእል። ምስ ምምሕዳር ብምምሕዳር ግዜ ደቂ ኣንስትዮ ከባቢ 65 ዝኾኑ 12 ካብኦም ደቂ ተባዕትዮ እዮም። እተን 53 ግን ደቂ ኣንስትዮ እየን ኣብቲ ዝተዋህበ ኣስተምህሮ ትምህርቲ ማለት እዩ። ንዕኡ ተማሂረን ክመፃ ብጣዕሚ እተን ደቂ ኣንስትዮ ዝለዓለ ተሳታፍነት እዩ ዘለወን ኣብ ስራሕ። ኣብቲ ኮምፖስት ንምስራሕ ዝመፅእ ዝነበረ ስቤዛ፣ እተን ዝበዝሓ 90 ሚእታዊት ዋላ ኣብ ማእከል ዝሳተፋ ኣብ ዝምዘባ ደቂ ኣንስትዮ እየን። ፍሉይ እዩ። ኣብዛ ዝሓዝናያ መደብ ከዓ 90 ካብ ሚእቲ ተሳተፋ ደቂ ኣንስትዮ። The UNDP, the Global Environment Facility Small Grants Program, GEF SGP Eritrea, has created a platform and a fertile ground on the implementation of two interrelated projects, namely awareness creation on improved management of agrochemical for sustainable land management and capacity building of communities for sound waste management in subzone Abashawl. One of the Global Environment Facility Small Grants Program, GEF-SGP project in Ankar Balwa landscapes of Anseba region, Eritrea, is an initiative underway to transform how agrochemicals are managed and how land is sustained. Spearheaded by the National Union of Eritrean Women, Anseba region, in close collaboration with government experts and active participation of the community, this GEF-SGP funded project has proven to be not only protecting the environment, it has become a move towards empowering communities and safeguarding the very earth we call home. Through a long process and dynamic blend of training sessions on integrated pest management and awareness campaigns on proper chemical handling and disposal, the project seeks to ignite a spark of change in 25 ከባቢ administrations of Ankar Balwa landscape located in Adi Tekelezan and Elabared subzones of Anseba region. The improper management of agrochemicals, including persistent organic pollutants, poses a significant risk to human health and the environment. Pesticides containing harmful ingredients have been associated with various health issues. At its core, the project champions sustainability, striving to reduce the adverse impacts of agrochemicals while promoting practices that nurture the land. During a field visit in March 2023 to the UNDP GEF-SGP funded projects, Jabra provided details highlighting the positive impacts of these initiatives. Specifically, Jabra emphasized that the villages of ከባቢ Adi Berbere have successfully transitioned away from the use of agrochemicals. This significant shift in agricultural practices has been made possible through the support and funding provided by the UNDP GEF-SGP projects. And the results speak volumes. Communities in Adi Berbere have embraced sustainable practices, witnessing not only improved yields, but also renewed harmony with their environment. It's a testament to the power of collective action and the resilience of the human spirit. Since 2009 in Eritrea, the Global Environment Facility Small Grants Program, GEF-SGP, has been active at supporting community-based environmental initiatives, such as sustainable land management, climate change mitigation, and biodiversity conservation. These projects have led to positive outcomes, including contribution on mitigation of land degradation, recharge underground water resources, raising awareness, improving livelihoods, and empowering women in SGP targeted areas. In this particular project, namely awareness creation on improved management of agrochemical for sustainable land management, agriculture extension officers and smallholder farming communities have been empowered to mitigate the risks associated with agrochemicals and encourage the adoption of sustainable land management practices. The primary objective of the project is to reduce the adverse impacts of agrochemicals on human health and the environment, while promoting use of organic fertilizers and biopesticides, which simultaneously experts from the Ministry of Agriculture and Ministry of Marine Resources have been working on research and application of environmentally sound pest management alternatives and organic fertilizer. Through targeted awareness-raising activities and capacity-building efforts, the project also aims to address the storage and proper disposal of these chemicals and the effectiveness of personal protective equipment, or PPE, on minimizing exposure to a variety of hazards such as agrochemicals. The project has brought up behavioral change, and six villages in ከባቢ Adi Berbere have abandoned use of agrochemicals. The training component has given synergy with inputs from experts in Ministry of Agriculture and Ministry of Marine Resources, who have done scientific research and produce organic composting and pesticides. By mobilizing extension officers and lead farmers from the farming community, the project has ensured the dissemination of knowledge and best practices at the grassroots level. Furthermore, efforts were made to mainstream gender in the project, focusing on benefiting women-headed households. The ripple effects of change are boundless. By aligning with the Global Environment Facility, GEF, and the Small Grants Program, SGP, as well as the government strategy, the project in Adi Berbere has been a good lesson learned for SGP Eritrea to implement more projects with local civil society organizations working in other regions. The second project is awareness creation on improved management of agrochemical for sustainable land management, a new initiative. This project has been successfully implemented in Ma'akal region, area of Abashawul subzone, and is expected to contribute to broader efforts in environmental protection and sustainable development. Through the collaborative efforts of dedicated residents, local authorities, and the Ministry of Agriculture, Abashawul is paving the way for a greener and more prosperous place in the future through waste and sustainable land management. To ensure efficient waste management in Abashawul, designated waste bins have been set up, each with a clear label of the type of waste it contains. The green container is dedicated to easily decomposable items like food and vegetables, while the yellow container is designated for plastic waste. Electronic waste finds its place in the blue container, and the red container is reserved for metal waste. The success of this initiative hinges on the collaborative understanding and diligent utilization of these waste containers by the entire, though in its early stages, this initiative importantly demands for ongoing awareness campaigns to empower the community with knowledge and ensure active participation. Through active participation in the Ministry of Agriculture sensitization campaign, residents were selected and trained to demonstrate proper waste management techniques by using waste materials they collected from their own homes. In Cherhi, a compound is dedicated for compost production, which is yielding fruitful results in vegetable cultivation. Through proper waste management, residents of Abashawl are transforming the area full of domestic waste into fertile ground, cultivating a greener future for generations to come. With ongoing awareness campaigns and a resilient spirit, Abashawl is poised to become a model for waste management and sustainable practices, inspiring wider communities. The project is a crucial move towards addressing the challenges associated with agrochemical management and promoting sustainable land management practices in Eritrea. Through collaborative efforts and targeted interventions, the project has empowered communities to mitigate problems, protect the environment, and enhance agricultural productivity. Looking ahead, the key to achieving enduring impact beyond the project's duration lies in maintaining continuous awareness-raising efforts, fostering active community participation, and ensuring consistent engagement with stakeholders. These crucial elements serve as essential ingredients for long-term success. As a testament to the project's achievements, it is currently hosting government ministers, officials, and non-state actors. This notable recognition and involvement will undoubtedly bolster and sustain the project's accomplishments, further solidifying its positive outcomes.